ኣይ ምስቲ ብርሃኖም ቅርጾም ተፈታዊ ስልማት ናይ ሰማይ ተፈጥሮ ባህርያዊ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይህቡ። ፈጺምካ ተስፋ ኣይትቑረጽ። ቅድሚ ኣብ ገለ ህይወተይ ተስፋ ከይቆረጽኩ ኣብዚ ምብጽሐይ ተስፋ ኣይትቑረጽ ከብለካ ተስፋ ኣይምሃለወንን። ወዲ ሰብ ወለዱን ኣሕዋቱን እንተሰኣነ ክመውት ኣይክእልን እዩ። ከምኡ እንተዝኸውን ኣነ ክመውት ምኸኣልኩ። ወላድየይ ድሕሪ ምማቱ ተስፋ ስኢነ ኣብ ህይወት ብዙሕ እየ ተሳቕየ። ነብሱ ይምሓሮ ተኽለማርያም መልኣከ ደብሽ። ንእሽቶ ምህላውካን ብዙሕ ዕድል ከም ዘለካን ኣይትረስዕ። ብርግጽ እውን ክትዕወት ምዃንካ እፈልጥ እየ። ነዛ ጽባሕ ንብዙሓት ከተገድስ ትኽእል ህይወትካ ብግዝያዊ ሽግር ኣብ ሓደገኛ ሩባ ኣይትገምግማ ዝበለኒ ዓቢ ድርኺት ከኣ ኮይኑኒ። ብድሕሪኡ ተስፋ ክገብር ግዜ ኣይወሰደለይን። ድሮ ክስሕቕ ጀሚረስ ናይቲ ዝበላዕናዮ መግቢ እንተዘይከፈልኩ ኢለ ክንደይ ወጠጥ ኢለ። እቲ ካልእ ዝያዳ ክሕጎስ ዝገበረኒ፣ ክሕጎስ ምስ ረኣየኒ ዝያዳ ዝተሓጎሰ ተኽለማርያም እዩ። ኣብ ህይወት እቲ ሓደ ናይቲ ሓደ ጽቡቕ ርእዩ ክሕጎስ ከሎ፣ እቲ ሓደ በቲ ዝተለገሰሉ ፍቕሪ እንደገና ፍቕሪ ይዕድል። ክልቲኣዊ ፍቕሪ ከኣ ተወሃሂዱ ተስፋ ይወልድ። ወዲ ሰብ ኣበይ ኣሎ ብዘየገድስ ተስፋ ክህልዎ እንተኽኢሉ ንጉስ እዩ። ከምኡ ድማ ተስፋ እንተቖሪጹ ኣብ ዝሃለዎ ይሃሊ ኣገልጋሊ እዩ። ኣብ ታሪኽ ዓለም ክሳብ ሕጂ ተስፋ ዝቖረጹ እሞ ድማ ዝተዓወቱ የለውን። ኣብዛ ዓለም ወላ ሓደ ነገር ዘይሓልፍ ስለ ዘየለ ኩልንትናኻ ተስፋ ይምላእ። ጸሓይ እውን እንተኾነት ትዓርብ እያ፣ ጸልማት እውን ይወግሕ እዩ። ስለዚ ክትመውት እንተዘይክኢልካ ተስፋ ዘይቁርጽ የብልካን። ወዲቕካ ዲኻ ተንስእ፣ ተጠሊምካ ዲኻ ተንስእ፣ ተንስእ በቃ። ጸሓይ ዓሪባ ኢልካ ንጸላም ኣይተምልኮ፣ ምኽንያቱ ድሕሪ ውሱን ሰዓታት ጸሓይ ክትበርቕ እያ። ሓጋይካ ተወዲኡ ክረምትኻ ይመጽእ ኣሎ እሞ ከናፍርካ ፈላሊኻ ፍሽኽ በል። ፍሽኽታ ሓይሊ እዩ። ዋላ እናነባዕካ ፍሽኽ ምባል ኣይተቋርጽ። ክሳብ ሕጂ መከራ ጥራይ ኣሕሊፍካ እንተሊኻ፣ ጽባሕ ኣብዛ ዓለም ብናይ ራህዋ ሃብቲ ክንዳኻ ዝህብትም ኣይክህሉን እዩ እሞ፣ ጽባሕ ናፍቃ። ምኽንያቱ ጽባሕ እታ ትነብዓላ ትሳቐየላን ዘለኻ ሎሚ ኣይኮነትን። ብርግጽ ኣበይ ከም ዘለኻ ክፈልጥ ኣይክእልን እየ። ምናልባት ግን ኣብ እስር ቤት ብዝገበርካዮን ዘይገበርካዮን ገበነኛ ኮይንካ ተዳጒንካ ትህሉ። ኣብ ፈቖዶ ስደት ከርተት ትብል ትህሉ። ኣብ ዓድኻ ምስ ከቢድ ናብራ ትቃለስ ትህሉ። እቲ ኣነ ዝፈልጦ ኣብ ዝሃለኻ ሃሉ ተስፋ እንተዘይቆሪጽካ ጽባሕ ኣብ ከርሲ ራህዋ ከም እትነብር ክሕብረካ እፈቱ። ስለዚ ክንዲ ዘጋጠመ የጋጥምካ ተስፋ ኣይትቑረጽ። ምናልባት እውን ንስኻ እናተጨነቕካ ካልኦት ይሕጎሱ ይህልዉ እዮም። ንስኻ እናተበደልካ ካልኦት ይከሓሱ ይህልዉ እዮም። ንስኻ እናተሰደድካ ካልኦት ኣብ ዓዶም ምስ ወለዶም ማሚቖም ይነብሩ ይህልዉ እዮም። ንስኻ ኣብ ጽምዋ ከለኻ ካልኦት ሓቢሮም ይነብሩ ይህልዉ እዮም። እዚ ኩሉ ግን ንዕኦም ጥራይ ዝምልከት ናቶም እዩ። ንስኻ ድማ ናትካ ኣለካ። ኩሉ ሰብ ኣብ ሓደ እዋን ክዕወት ክሕጎስን ኣይክእልን እዩ። እቲ ነዚ ሓቂ እዚ ዘይፈልጥ ግን ሰባት ክሕጎሱ ክርእዮም እንከሎ ሓጎሱ ኣብ ክንዲ ዝዝክር ሓጎስ ይርስዕ። ሰባት ኣብ ዓዶም ምስ ስድርኦም ማሚቖም ክነብሩ ክርእዮም ከሎ ትምኒቱ ኣብ ክንዲ ዝናፍቕ ትምኒቱ ፈጺሙ ከም ዘይሰምር ስለ ዝኣምን ኩሉ ግዜ ካብ ተስፋ ዘይብሉ ህይወት ይዕነን እዩ። እቲ ኩሉ ንኻልእ ዝግባእ ንዓኻ እውን ይግብኣካ እዩ። እቶም ክሕጎሱ ትርእዮም ንሓጎሶም መከራ ከፊሎም እዮም። እቶም ኣብ ዓዶም ማሚቖም ክነብሩ ትርእዮም ደሞም ኣፍሲሶም እዮም። ህይወት ልክዕ ከምቲ ኣብ ቤት ሻሂ ዝቕበለካ እንግዶት ትደልዮ ዘይኮነ ዝኣዘዝካዮ ዘምጻልካ እዩ። ምኽንያቱ ሰላም እናደለኻ ሰላም እንተዘይኣዚዝካ ከመይ ኣቢሉ ሰላም ክትመጸልካ ትጽበ? ሰላም እሞ ኣዝዝ፣ ዋጋኣ ድማ ክትከፍሎ ድሉው ኩን። ዓወት እሞ ኣዝዝ፣ ንዋጋኣ ምኽፋል ከኣ ድሉው ኩን። ምኽንያቱ ኣብ ቤት ሻሂ ቡን ሻሂ ምእዛዝ ጥራይ ኣኻሊ ኣይኮነን። ህይወትካ ክሳብ እቲ ዝሃባ ኣምላኽ ዘግድፈካ ሞት ናትካ እያ። ኣብ እንዳ ባር ኣሕድራ፣ ኣብ ላይብረሪ ኣሕድራ፣ ኩሉ ንዓኻ እዩ። ንህይወትካ እንታይ ክትገብራ ትደሊ ኣለኻ? ንገዛእ ርእስኻ እንተዘይፈሪሕኻ ንኣምላኽ ኣይትፍራሕ። ኣምላኽ ምስቲ ክትሃርመሉን ሰላም ክትበሃለሉን ትኽእል ኣእዳውካ፣ ምስቲ ሕማቕን ጽቡቕን ክትሓስበሉ ትኽእል ኣእምሮኻን ናብዛ ዓለም ብኽብሪ ከም ትራገፍ ገይርካ እዩ። ኣየር ነፋሪት ኣብ ኣየርፖርት ምስ ኣብጽሓትካ ናበይ ከም ትኸይድ ኣይትሕብረካን እያ። ኣምላኽ ድማ እቲ ክትነብረሉ ትኽእል መሳርሒ ሂቡ ስለ ዘፋነወካ ነቲ ዝሃበካ ህያብ ዝወስደላ መዓልቲ ጥራይ ክሳብ ዝኣክል ጥራይ ይጽበ። ኣበየናይ ሃገር ክትነብር ይግብኣካ? ንመን ክትምርዖ ይግብኣካ? እንታይ ዓይነት መግቢ ክትበልዕ ይግብኣካ? ሰዓት ክንደይ ገዛኻ ክትኣቱ ይግብኣካ? እንታይ ዓይነት ስራሕ ክትሰርሕ ይግብኣካ? እዚ ኩሉ ንዓኻ እዩ ዝምልከት። ሓላፍነት ክሳብ ክንድዚ ከቢድ እዩ። በዓል ሓዳር እንተኾይንካ ምስ ናይ ገዛእ ርእስኻ ሓላፍነት ደሚርካ ክልተ ስድራ ኣለኻ። በይንኻ እንተኾንካ እውን በይንኻ ከይመስለካ። ብጀካኻ ካልእ ክናብያ ዘይክእል ገዛእ ርእስኻ ኣላትካ። ኣብ ህይወት ሓዳር ዘይብሉ ሰብ የለን። ዋላ እቲ ሓዳር ዘይብሉ ሰብ ምስ ገዛእ ርእሱ ምርዕው እዩ። ቃል ኪዳንካ ኣጽንዕ፣ ንገዛእ ርእስኻ ኸኣ ኣይትጥለም። ኣብ ኪዳንካ ይኹን ኣብ ነብስኻ ጽኑዕ ኩን። ተስፋ እውን ኣይትቑረጽ። ምኽንያቱ ተስፋ ምቑራጽ ማለት ንገዛእ ርእስኻ ምጥላም ማለት እዩ። ንኣብነት፣ ቅድሚ ናብ ስደት ምስዳደይ ገለ መሰናኽል ኣሕሊፈ እየ። ብንግሆ ስኢነዮም፣ ምሸት ክረኽቦም ብዝኽእል ጸገማት ብዙሕ ይጭነቕ ነይረ። ኣብዚ ሕጂ እዋን ግን ከምኡ ኣይኮንኩን። ምኽንያቱ ምስጢር ሕጉስ ህይወት ንዝገጠመካ ሽግር ከም ዘለዎ ተቐቢልካ፣ ነቲ ዘለካ ምውሳኽን በቲ ዘለካ ምሕጓስን ምዃኑ ክግንዘብ ስለ ዝኸኣልኩ። እመነኒ፣ እዚ ዘለኻዮ ህይወት እቲ ናይ መወዳእታ ክትበጽሖ ዘለካ ደረጃ ኣይኮነን። መን ይፈልጥ፣ ጽባሕ ናይ ገዛእ ርእስኻ ትካል ከፊትካ፣ ብገዛእ ርእስኻ ክትሓድር ትኽእል ባይታ ትፈጥር ትኸውን። ጽባሕ ትምህርትኻ ወዲእኻ ናይ ብዙሓት ጽምኣት ፍልጠት ክተርዊ ትኽእል ትኸውን። ጽባሕ ንጥልመትካ ብእምነት ተኻሒስካ፣ ብእምነት ማሚቕካ ክትነብር ትኽእል ትኸውን። ጽባሕ ስደትካ ዛዚምካ፣ ኣብቲ ማሙቕ ቤትካ ተመሊስካ፣ ጸጋኻ ንሕብረተሰብካ ተካፍለሉ ትኸውን። ነዚ ኩሉ ክትጭብጥ ግን ተስፋ ኣይትቑረጽ። ኩሉ ይልወጥ እዩ። ተስፋ ምቑራጽ ጥራይ እዩ ለውጢ ዘይብሉ። ናይ ዓወት ሃርሃርታ ዘለዎ ሰብ ንግሆ ቀዲሙ እዩ ዝትንስእ። ስለዚ ንስኻ እውን ንግሆ ቀዲምካ ትንስእ። ቅድሚ ኩሉ ሰብ ንጽባሕ ሓደር ክበላ። ኩሉ ግዜ ዘምጽኣካ ምኽንያት ግለጸላ። ሕጉስ ህይወት እዩ ቅድሚ ሰብ ኣተንስኢኒ። ናፍቖት መጻኢ ህይወት እዩ ቅድሚ ሰብ ኣተንስኢኒ በል። ጽባሕ ርህርህቲ ርግቢት ኣምላኽ እያ። ኩሉ ትብለካ ኸኣ ጽን ኢልካ ስምዓያ። እታ ሓንቲ ቀዲማ ክትብለካ ትኽእል፣ ንናይ ሎሚ ህያብ ቦታ ክትረኽበሉ ጾር ናይ ትማሊ ኣራጊፍካ ምጸኒ። ንትማሊ ትማሊ ጥራይ እያ ክትስከማ ዝግባእ። ኩሉ ግዜ ቅድሚ ጸሓይ ብራቕ ጾር ዘይብልካ ናጻ ኩን። ከምኡ እንተ ጌርካ፣ ኣብ ብራቕ ጸሓይ ዘሎ ጸጋታት ኩሉ ኣብ ውሽጥኻ ክኣቱ ቦታ ክህልዎ እዩ። ኩሉ ግዜ ድማ ብዝበልሐ ማሕረሻ ግራት ህይወትካ ክትሓርሶ ኢኻ። ተስፋ ዘይብሉ ሰብ ኣብ ማሕበራዊ ህይወት ጥራይ ዘይኮነ፣ ኣብ ሞት እውን ቦታ የብሉን። ሓደ ሰብ ታሪኽ ህይወተይ ከዕልለካ ኢሉ ዕላሉ ምስ ጀመረ፣ እናዕለሎ ከሎ ክነብዕ ጀሚሩ። ንብዓቱ ግን ተራ ንብዓት ጥራይ ኣይኮነን ነይሩ። እቲ ዕላሉን ንብዓቱን ቀስቃሲ ብምንባሩ ከይተረድኣኒ ምስኡ ክነብዕ ጀሚረ። ናይ ሎሚ 5 ዓመት ሞተይ ንሰማይ ዓሪጉ ከብቅዕ፣ ንሞት እኹል ኣይኮንካን ተባሂለ። ከም እንደገና ናብ ምድሪ ተሰዲደ። ቃላቱ ቀለልቲ ኣይነበሩን። እቲ ዝነበርናዮ ቦታ ብዙሓት ሰባት ስለ ዝነበርዎ፣ ብማዕዶ ንዝርእየና ኣድህቦኡ ከይንስሕብ፣ ካብ ጁባይ ሶፍት ኣውጺኤ ንንብዓቱ ንኽደርዝ ምስ ሃብክዎ፣ ንብዓተይ እንተደሪዘዮ ታሪኸይ ስለ ዝጠፍኣኒ፣ ንብዓትካ ጥራይ ድረዞ ኢሉ ነቲ ዝሃብክዎ ሶፍት መሊስለይ። እንታይ ምዃኑ እንድዒ፣ ኣነ እውን ንብዓተይ ክደርዞ ኣይደለኹን። ዓለም ጥራይ ኣይኮነትን ሰብ ትመርጽ፣ ሞት እውን ሰብ ትመርጽ እያ። ቀጺሉ ዘውጽኦ ቃል እዩ። ኣነ እውን ኣእዛነይ ጸልየ ተሃንጥየ ሰሚዐዮ። ድሕሪ ስድራና ምሟቶም፣ ኣብታ ኣስታት 68 ኪሎ ሜተር ካብታ ተወሊድና ዝዓበናላ ዓዲ ርሒቓ ዝተደኮነት ከተማ፣ ምስ ሓወይ ንእሽተይ ገዛ ተኻሪና ክንነብር ጀሚርና። ምስቲ ኣብ ሃገረሰብ ተወሊድና ዝዓበናዮ ናብራ ከተማ ቀልጢፍና ክንለምዶ ኣይከኣልናን። ከቢድና። ተምሃሮ እውን ስለ ዝነበርና፣ ሰሪሕና ድራር ዕለትና ክንምእርር ኣይከኣልናን። ከምኡ ኢልና ክንቅጽል ከም ዘይንኽእል ስለ ዝፈለጥኩ፣ ተምሃራይ 11 ክፍሊ ከለኹ ካብ ትምህርቲ ተቋሪጸ፣ ንእሽቶ ሓወይ ዝኾነ ነገር ከይጎድሎ ብዓቕመይ እናተኸናኸንኩ የምህሮ ነይረ። ንፉዕ ምንባሩ ኸኣ ኣብ ትምህርቲ ኣየሰከፈንን። ሳዋ ክኸይድ ሓደ ዓመት ምስ ተረፎ ግን ንብዓቱ ተፈርሽሐ። እቲ እንኮ ሓወይ ምስ ኣዕሩኹ እናተጸወተ ከሎ ናብ ጽርግያ ኣትዩ መኪና ሃሪማቶ። ኣብ ኩሉ ከይበጽሐ ብኡ ንብኡ ህይወቱ ሓሊፉ። ንብዓቱ ክዓግቶ እናተቓለሰ ከምዚ በለኒ። ኣብቲ ተስፋ ዘይብሉ ህይወት ብተስፋ እየ ዝነብር ኢለ ብተስፋ ክነብር ጀሚረ። ኣምላኽ እውን ኣየቑረረንን። ድሕሪ 3 ዓመት ምስ ሓንቲ መሳርሕተይ ዝነበረት ሰብ ዕርክነት ጀሚረ። ኣዝያ ፈቃርን ሕያወይትን ሰብ እያ። ንዝኽትምናይን ድኽነተይን ስዒራ ከም ህፃን ራርያትኒ። ኩልንትና ኣደይ ኮይና እያ ትስምዐኒ። ብሳላኣ ኩሉ ነገር ረሲዐዮ፣ ሓድሽ ምዕራፍ ህይወት ፈሊመ። ምሉእነት ከይህልዎ ግን ስድራ ኣይሓገዙናን። ተስፋይን ብርሃነይን ኣጸልሚቶም ግዳይ ምስቁርቃር ገይሮሙኒ። ክንዲ ኩሉ ኣላትኒ ንዝበልክዋ ድጋፍ ህይወተይ ንሓደ ንደገ ክወስዳ ዝኽእል ብሓይሎም ኣርዕዮማ። ሽግረይ ተራቢሑ። ብድሕሪኡ ኩሉ ነገር ስኢነዮ። ንሳ እውን ኣይከም ቀደማን። ምርጫ ስድራይ ምርጫይ ስለ ዝኾነ ምርጫኻ ግበር ኢላትኒ። ኣነ እውን ነታ ድሒራ ዝበለታ መሪጸ። ኣነ ሃልየ ዘሐጉሶ የብለይን፣ ሞይተ ዘጉህዮ የብለይን ኢለ ንሞት መሪጸ። ብድሕሪኡ ንዝነበረ ኩነት ኣይዝክሮን እየ፣ ክዝክሮ እውን ኣይደልን። ሓንትስ ካብቲ ወሰን እቲ ዓዲ ብዓራት ጸይሮም ክመልሱኒ ይፍለጠኒ። ሕጂ እውን ንብዓቱ ኣይጸሓየን። ህይወት ከቢድ እዩ፣ መኽዘን ጭንቀት ኮይነ፣ ኣምላኽ ግን ደርብዮ ኣይደርበየንን። ሰለይ ክብል ክኢለ። ኣይጸናሕኩን እውን ናብ ስደት ኣምሪሐ። ኣብ ስደት ብዙሕ ክመሃር ክኢለ። ብፍላይ ከኣ ንተስፋ ጽቡቕ ገይረ ክመሃራ ክኢለ። እቶም ንነብሰይ ክብድል ዝደፋፍኡኒ ነገራት ሽዑ ኢሎም ጠፊኦም። ሎሚ መንፈሰይ ተስፋ ተመሊኡ ጽቡቕ ኣለኹ። ወዲ ሰብ ብሰንኪ ተስፋ ምስኣን ጥራይ እዩ ክመውት ዝኽእል ኢሉ ምራቑ ውሒጡ ክምስ በለኒ። ድሕሪ እዚ ዕላል ኣብዛ ዓለም ክንደይ ሰብ ኮን ንተስፋ ድርዕታት ዝተረድኦ ይህሉ ኢለ ንነብሰይ ክሓተ ተቐሲበ። ብዘይ ቀልዓለም ህይወት ቀላል ኣይኮነትን። ተስፋ ዘይብላ ህይወት ኣማራጺ ዘይብላ ኣሰልቻዊት እያ። ተስፋ ሓይሊ ጥራይ ኣይኮነትን። ነቲ ሓይሊ ንኽንጥቀመሉ እተገልግለና ብልጽቲ መሳርሒት እያ እውን። ኣብ ጎደና ተደርብዮም ንሪኦም ሰባት ተስፋ ክገብሩ እንተዘይክእሉ ነይሮም፣ በቲ ጎደና ምስ ደቆም ወይ ምስ መጻምድቶም ክናፈሱ ጥራይ ክዛወሩ ምረኣናዮም። ክልተ ዝተፋትሑ መጻምድቲ ክሳነዩን ክከባበሩን እንተዝኽእሉ ማሙቕ ህይወት ከሕልፉ ምረኣናዮም። ኩሉ ዘጋጥም ብሰንክቲ ክኸውን ዘይነበሮ ክኸውን ምኽኣሉ እዩ። ህይወት ኣራሚት ኣይኮነትን። ነቲ ዝሓተትካዮ ትጽሕፈልካ፣ ነቲ ዝገበርካዮ ድማ ተፍርየልካ። ተስፋ ኣይትቑረጽ። ካብ መጽሓፍ ሓድሽ ህይወት። ጸሓፊ ደበሳይ መብራህቱ። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይህቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና፣ ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ፣ ናይዛ ዝባደመት መሬት ምጭውቲ ኤሪትራ፣ ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና፣ ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ። ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና፣ ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ።